ተመሊሱ ከይጠናኸር፣ ተመሊሱ ከይውደብ፣ ልክዕ ከምቲ ዝሓለፈ ዝገበርናዮ፣ ኩልኹም ወየንቲ ናይ ኣዘባ፣ ወየንቲ ናይ ገረዓልታ፣ ወየንቲ ናይ ወርዕለኸ፣ ናይ ንብረት ኣብ ካልእ ከባብታት ዘለኹም ወየንቲ ጸላኢ ፈረኽረኽ እዩ ስለ ዘሎ፣ ከምቲ ልሙድ እግሩ ከይተክል ክሳዳት ብምዕጻው፣ ተበታቲኑ ንዝሓልፍ ብምሓዝ፣ እቲ ክወርድ ዝመጽእ ሓይሊ ጸላኢ ብምሉኡ ኣብ መሬት ትግራይ ክነግፎ፣ ልክዕ ተደጋጋሚ ከም ንብሎ፣ ትግራይና መቓብር ጸላእትና እምበር ንሶም ዝዕንድሩላ ስለ ዘይኮነት፣ ኩልኹም፣ ኩልኹም ወየንቲ ዓድና ትግራይ ብምሉኡ ሓደ ልቢ እዩ ዘለዎ፣ ሓደ ትንፋስ እዩ ዘለዎ፣ ኩሎም ክሳውንቲ እንዳዓጸወ እዩ ማለት ኣሎ። ሎማዓንቲ እውን እቲ ግዙፍ ሓይሊ ወርዕለኸ ንድሕሪት ይምለሱ ስለ ዘለዉ፣ ሎማዓንቲ ሰለስተ ጥራሕ ዘይኮነስ፣ እቶም ካልኦት ቅልቅል ዝብሉ እውን እንዳሰዓብኩም ክተጥቅዕዎም፣ ክሳድ እንዳሓዝኩም፣ ቦታታት ብምሉእ ዓጺኹም ክትማርኽዎም መጸዋዕታይ ከቕርብ ይደሊ። እቲ ካልኣይ ግንባር ብወገን ራያ መጺኡ ዝነበረ ጸላኢ እንተኾነ፣ ተደጋጋሚ ፈተነ ገይሩ ነይሩ። ብሓይልታት ምክልኻል ትግራይ ብዝበጽሖ ከቢድ መጥቃዕቲ ግን ኣብ ዘለዎ ጠጠው ክብል ክኢሉ ኣሎ። በዚ መስመር እዚ እውን ሓንቲ ኦራል መኪና ቀዲሞም ወፂኦም ኣብ ጎቦታት ደይቦም ህዝቢ ትግራይ ዘደብድቡ ሒዛ ዝመፀት ማሪኾም ኣለዉ። ምስ ምሉእ እቶም ዘተኩሱ ሰባት ካልኣይቲ ኦራል መኪና እውን ብሓይልታት ምክልኻል ትግራይ ተቓፂላ ኣላ። ኣብቲ ናይ ሎማዓንቲ ውዕልና ኣብቲ ከቢድ ግጥም ዝነበሮ መስመር ነበለት ሓሙሽተ ታንክታትን ክልተ ዝኾና ዓበይቲ ስንቅን ጥይትን ዝፀዓና መካይን እውን ተቓፂለን ኣለዋ። እቲ ዓወት ናባና እዩ ዝኸድ ዘሎ። መላእ ህዝቢ ትግራይ እንኳዕ ደስ በለና። ፀላኢና ኩሎም ክሳዳት ሒዝና ከየምልጡ፣ ከየምልጡ ክንቅጥቅጦም፣ ክንማርኾም፣ ክንዓፅዎም ኣለና። ትግራይና ሕዚ እውን መቓብር ፀላእትና እምበር መዐንደሪ ከይትኸውን ክንዕወት ኢና። የቐንየለይ።